ውለድ መጠጊያ፣ መጠጊያ ያደረገው ሰው ተማምኖ ይኖራል፣ የለም ያሰጋው። የውለድ መጠጊያ፣ መጠጊያ። እያለች ነፍሴ ታወራኛለች፣ ነፍሴ ባንተ ፍቅር ተይዛለች። የምትወድህ አንተ ውዴ፣ እስኪ ልቀኝልህ እኔስ ከልቤ። ኢየሱስ፣ ኢየሱስ አስሬ ትላለች፣ ነፍሴ ባንተ ፍቅር ተይዛለች። ነፍሴን የምትወድህ አንተ ውዴ፣ እስኪ ልቀኝልህ እኔስ ከልቤ። ኢየሱስ፣ ኢየሱስ አስሬ ትላለች፣ ነፍሴ ባንተ ፍቅር ተይዛለች። እንደሱ የሚሆን ለእኔ የለም፣ እርሱ ነው ያወጣኝ ከዚህ ዓለም። እያለች ሁሌ ታወራኛለች፣ ነፍሴ ባንተ ፍቅር ተይዛለች። ነፍሴን የምትወድህ አንተ ውዴ፣ እስኪ ልቀኝልህ እኔስ ከልቤ። ኢየሱስ፣ ኢየሱስ አስሬ ትላለች፣ ነፍሴ ባንተ ፍቅር ተይዛለች። ነፍሴን የምትወድህ አንተ ውዴ፣ እስኪ ልቀኝልህ እኔስ ከልቤ። ኢየሱስ፣ ኢየሱስ አስሬ ትላለች፣ ነፍሴ ባንተ ፍቅር ተይዛለች። ሃሌሉያ። ታሪኳን ስታስበው፣ ካሁኑ ጋር ስታስተያየው። ሃሌሉያ። ተመስገን፣ ተመስገን፣ ተመስገን። ንፈትወካ ኣለና እግዚኣብሔር። ዝመስለካ የለን እግዚኣብሔር። ዝመስለካ የለን ጎይታ። ዝመስለካ የለን ጎይታ። ዝመስለካ የለን። ዝመስለካ የለን ጎይታ። እግዚኣብሔር ኣፍቂርካና ኢኻ እሞ ተመስገን። ሃሌሉያ። እግዚኣብሔር ኣፍቂርካና ቅድም። ጎይታ ኣፍቂርካና፣ ብደም ወድኻ የሱስ ክርስቶስ ተበጂኻና፣ እንደገና ዓዲግካና። እግዚኣብሔር ከነምልኸካ ኣገልገልቲ ሓድሽ ኪዳን ክንከውን ከኣልቲ ጌርካና። እግዚኣብሔር መጀመርታን መወዳእታን ንስኻ ኢኻ። ኣልፋን ኦሜጋን በይንኻ ኢኻ። እግዚኣብሔር ኩሉ ትኽእል በይንኻ ኢኻ። ኩሉ ትኽእል በይንኻ ኢኻ እግዚኣብሔር። ዝመስለካ የለን፣ ዝመስለካ የለን። ሃሌሉያ፣ ሃሌሉያ። ተመስገን፣ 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 ተመስገን እግዚኣብሔር። ሃሌሉያ፣ ሃሌሉያ። ነፍሴ የምትወድህ አንተ ውዴ፣ እስኪ ልቀኝልህ እኔስ ከልቤ። ኢየሱስ፣ ኢየሱስ አስሬ ትላለች፣ ነፍሴ ባንተ ፍቅር ተይዛለች። እንደሱ የሚሆን ለእኔ የለም፣ እርሱ ነው ያወጣኝ ከዚህ ዓለም። እያለች ሁሌ ታወራኛለች፣ ነፍሴ ባንተ ፍቅር ተይዛለች። ነፍሴን የምትወድህ አንተ ውዴ፣ እስኪ ልቀኝልህ እኔስ ከልቤ። ኢየሱስ፣ ኢየሱስ አስሬ ትላለች፣ ነፍሴ ባንተ ፍቅር ተይዛለች። ነፍሴን የምትወድህ አንተ ውዴ፣ እስኪ ልቀኝልህ እኔስ ከልቤ። ኢየሱስ፣ ኢየሱስ አስሬ ትላለች፣ ነፍሴ ባንተ ፍቅር ተይዛለች። ተመስገን ጎይታ። ካልእ ዓብይን ዘገርምን ትምህርቲ ድማ ኣብ ሰማይ ርኤኹ። እቲ ቁጥዓ ኣምላኽ ብኣታተን ክፍጸም እዩ እሞ፣ ነተን ሸውዓተ መላእኽቲ ሒዞምወን ዘለዉ ዳሕሮት ሸውዓተ ምስ ሓዊ እተሖሰ ከም ባሕሪ መረጸን ዝመስል እሞ፣ እቶም ነቲ ኣራዊትን ነቲ ምስሉን ነቲ ቁጽሪ ስሙ ዝሰዓሩ መሰንቆታት ኣምላኽ ሒዞም ኣብቲ ባሕሪ መረጸን ደው ኢሎም ርኤኹ። እሞ ኣቲ ኣታ ኩሉ ትኽእል እግዚኣብሔር ኣምላኽ፣ ግብርኻ ዓብይን ግሩምን እዩ። ኣታ ንጉስ ኣህዛብ፣ መገድኻ ጽድቅን ሓቅን እዩ። ንስኻ በይንኻ ኢኻ ቅዱስ እሞ፣ ወእግዚኣብሔር፣ ዘይፈርሃካን ንስምካ ዘየኽብርን መን ኣሎ? እቲ ቅኑዕ ፍርድኻ ተጋሂዱ እሞ፣ ስለዚ ኩሎም ኣህዛብ ክመጹ ኣብ ቅድሜኻ እውን ክሰግዱ እዮም እናበሉ መዝሙር ሙሴ እቲ ባርያ ኣምላኽን መዝሙር እቲ ገንሸልን ዘመሩ። ድሕሪ እዚ ድማ ርኤኹ፣ እታ መቕደስ ድንኳን ምስክር ከኣ ኣብ ሰማይ ተኸፍተት። እቶም ሸውዓተ መዓት ዝሓዙ ሸውዓተ መላእኽቲ ካብ ልሕጺ እንጣጢዕ እተገብረ ባዕ ባዕ ዝብል ጽሩይ ክዳን ተኸዲኖም፣ ኣብ ኣፍ ልቦም እውን ቅናውቲ ወርቂ ተቐኒቶም ካብ መቕደስ ወጹ። ሓደ ካብቶም ኣርባዕተ እንስሳ ኸኣ ካብ ቁጥዓ እቲ ንዘለኣለም ዝነብር ኣምላኽ እተመልአ ሸውዓተ ጽዋዕ ወርቂ ነቶም ሸውዓተ መላእኽቲ ሃቦም። እታ መቕደስ ድማ ካብቲ ናይ ኣምላኽ ግርማን ሓይልን ብትኪ መልአት። እተን ናይቶም ሸውዓተ መላእኽቲ ሸውዓቲኤን መዓት ክሳዕ ዝውድኣስ ሓደ እኳ ናብ መቕደስ ክኣቱ ኣይከኣለን። ኣሜን። ንፈትወካ ኣለና ጎይታ፣ ነፍቅረካ ኣለና። ስለ ዘፍቀርካና ነፍቅረካ ኣለና። ንፈትወካ ኣለና። ፍሉይ ኢኻ ጎይታ፣ ፍሉይ ኢኻ ንስኻ። ኣብ ሰማይ ፍሉይ፣ ኣብ ምድሪ ፍሉይ፣ ካብ ኩሉ ፍሉይ ኢኻ። ነምልኸካ ኣለና። ኣታ ኩሉ ትኽእል እግዚኣብሔር ነምልኸካ ኣለና። ዝመስለካ ዘይብልካ ነምልኸካ ኣለና። ተመስገን። ነምልኸካ ኣለና ጎይታ፣ ፍሉይ ኢኻ ንስኻ። ነምልኸካ ኣለና። ኣብ ሰማይ ኣብ ምድሪ ኣብ ኩሉ ፍሉይ ኢኻ ንስኻ። ነምልኸካ ኣለና። ንበይንኻ ነፍቅረካ ኣለና። ፍቓድና ነግዝኣካ ኣለና እግዚኣብሔር። ፍቓድ ህይወትና ነግዝኣካ ኣለና። ፍቓድ ኩልንትናና ነግዝኣካ ኣለና። ፍቓድ ኣገልግሎትና ነግዝኣካ ኣለና። ፍቓድ መገድና ነግዝኣካ ኣለና። እስኻ ዘይገዛእካዮ ነገር ኣይሃሉ ጎይታ። ስለ ዝፈተኻና ንፈትወካ ኣለና፣ ስለ ዘፍቀርካና ነፍቅረካ ኣለና እግዚኣብሔር። ምንባር ንዓና ማለት ንስኻ ኢኻ፣ ክርስቶስ ኢኻ። እንተለና ንዓኻ እግዚኣብሔር። እግዚኣብሔር ከምቲ ጽሑፍ ንዓይ ህይወተይ ክርስቶስ እዩ፣ ምሟተይ እውን ረብሓይ ተባሂሉ ኣሎ እሞ እግዚኣብሔር ኩሉ እዩ ንዓና እግዚኣብሔር። ንስኻ ኢኻ ትርጉም ህይወትና፣ ንስኻ ኢኻ ትርጉም ምንባርና እግዚኣብሔር፣ ንስኻ ኢኻ ትርጉም ኣገልግሎትና እሞ ጎይታ ስለ ፍቕርኻ ተመስገን፣ ስለ ቅድስናኻ ተመስገን፣ ስለ ፍጥረትካ ተመስገን፣ ስለ ጽድቅኻ ተመስገን፣ ስለ ፍርድኻ ተመስገን፣ ስለዚ ኣጋ ምሸት ተመስገን፣ ስለዚ ቦታ ተመስገን፣ ስለ ኣገልገልትኻ ተመስገን፣ ስለ መዛሙራትካ ተመስገን፣ ስለ ኩሉ ነገር ተመስገን። በቲ ተፍቅሮ ወድኻ ብኢየሱስ ክርስቶስ ስም ኣሜን። እሺ፣ እግዚኣብሔር ይመስገን። ክብሪ ንኣምላኽ ይኹን። ትኺለ ናብ ቃል ኣምላኽ ክኸይድ እየ። ክብሪ ንኣምላኽ ይኹን። ጎይታ ሰናይ እዩ። ራእይ ዮሃንስ ምዕራፍ 15 እየ ዘንብብ ዘለኹ። ሎማዓንቲ እንመሃራ ንሳ እያ። እታ ሓጻር እያ እታ ክፍሊ፣ ሸሞንተ ከባቢ ጥቕሲ እየን ዘለዋ እሞ እታ ትምህርቲ ብጣዕሚ ሓጻር እያ። ትሕዝቶኣ እውን ናይ ሎማዓንቲ ካብ 14 ዝቐጸለ እዩ። ኣብኡ 14 ክንውድእ ከለና እግዚኣብሔር ፍርዲ ከም ዝፈርድ ርኢና ነርና። እግዚኣብሔር ፍርዲ ክፈርድ ምዃኑ፣ እግዚኣብሔር ቁጥዓ ኣምላኽ ዝበሃል ከም ዘሎ፣ እግዚኣብሔር ንዓለም ብምሉኣ ዝፈርደላ መዓልትን ሰዓትን ወሲኑ ከም ዘሎ ርኢና ነርና። ዳሕራይ ምናልባት ኣብ መጨረሻ ብዛዕባኡ ንእሽተይ ኣብ ልበይ ዘሎ ነገር ክብል እየ። ሕጂ ግን ካልእ ዓብይን ዘገርምን ትምህርቲ ድማ ኣብ ሰማይ ርኢኹ። ሓደ ትምህርቲ ይርኢ ኣሎ። እታ ትምህርቲ ናይ ሎማዓንቲ ከም ዝበልኩም ሓጻር እያ። እቲ ቁጥዓ ኣምላኽ ብኣታተን ክፍጸም እዩ እሞ ነተን ሸውዓተ መላእኽቲ ሒዞሞን ዘለዉ ዳሕሮት ሸውዓተ መዓት ርኢኹ ይብል ኣሎ። ሕጂ እዚ ቁጥዓ እዚ እቲ ናይ መጨረሻ ቁጥዓ ኣይኮነን። ምናልባት ቁጥዓ ዝብል ዝሓለፈ እዋን እግዚኣብሔር ናይ መጨረሻ ቁጥዓ ኣለዎ። እዚ ቁጥዓ እዚ መጽሓፍ ቅዱስና ኣብቲ ናይ ዕብራይስጥ ቃል ኦርጅ ዝብል ቃል እዩ ማለት እዩ። እሱ እግዚኣብሔር ካብቲ ዘለዎ ኣቋም ተላዕለ፣ ዘለዓለማዊ ጽድቂ ተላዕለ ናይ መጨረሻ ዝቁጥዖ ወይ ከዓ ዝፈርዶ ራዝ ኦፍ ጋድ ዝብል ናይ እንግሊዝኛ እዩ። እዚ ዘሎ ግን ቲሞስ ዝብል ናይ ግሪክ ቃል እዩ። እዚ ከዓ እግዚኣብሔር ንወዱ ንየሱስ ክርስቶስ ምቕባል ስለ ዝኣበየቶ ዝፈርዶ ቀጥታዊ ፍርዲ እዩ። እዛ ቃል እዚኣ ኣብ ሙሉእ ሓድሽ ኪዳን 11 ግዜ ኣላ። እተን 10 ኣብዚ ኣብ ራእይ ዮሃንስ ኢና ንረኽበን ማለት እዩ። ስለዚ እዚ ቁጥዓ እዚ እምበኣር እግዚኣብሔር ፍርዲ እዚ ቦታ እዚ ከምቲ ራእይ ዮሃንስ ክንሪኦ ከለና ዝተባሃልናዮ ኣብ ምዕራፍ 1 የሱስ ክርስቶስ እቲ ናይ ትንሳኤ ጎይታ ንዮሃንስ ዝተገልጸሉ ግዜ እዩ። ከዓ ኣብኡ ኢና ንረኽቦ ምዕራፍ 1። ኣብኡ ዮሃንስ እንታይ ኢልዎ ጎይታ? እቲ ዘሎን እቲ ዝነበረን ዘሎን ዝመጽእን ጸሓፎ ኢልዎ። እቲ ዝነበረ ጽሒፍዎ ኣሎ። እቲ ናይ የሱስ ክርስቶስ ክብሪ ንሱ ኣብ ምዕራፍ 1 ጽሒፍዎ ኣሎ። እቲ ዝነበረ ዘሎ ከዓ እተን ማሕበራት ዝነበረን ኩነታት ከዓ ነተን ሸውዓተ ማሕበራት ኣብ ምዕራፍ 2ን 3ን ጽሒፍዎ ኣሎ። ስለዚ ንማሕበር ኣምላኽ ብትኽክል እንመሃረሉ ንርእስና መስትያት ንርእየሉ ምዕራፍ 2ን ምዕራፍ 3ን እዩ። ካብ ምዕራፍ 4 ንንየው ግን እቲ ክኸውን ዘለዎ ማሕበር ኣምላኽ ካብ ምድሪ ምስ ተወስደት ክኸውን ዘለዎ እቲ ምልዓል ወይ ከዓ ምቑላብ ወይ ከዓ ምንጣቕ እንብሎ እዩ። ብእንግሊዝኛ ራፕቸር ዝብል ቃል እዩ። እዚ ቃል እዚ ካብ ናይ ላቲን ቃል ተወስደ እዩ። ራፕቱራ ዝብል ናይ ግሪክ ናይ ላቲን ቃል ተወስደ እዩ። ስለዚ እቲ ምቑላብ ዝብል ኣብ ምዕራፍ 4 ከም ዝኸውን ርኢና ነርና። እታ ማሕበር ምስ ተቆልበት ግን ድሕርታ ማሕበር ክሳብ ምዕራፍ 19 ዓለም ብምሉኣ ኣብ ብርቱዕ ጸበባ ከም ትኣቱ፣ እዚ ጸበባ እዚ ንደቂ እስራኤል ንወዲ ኣምላኽ ንየሱስ ክርስቶስ ስለ ዝነጸግዎ ናብኡ ገጾም ዝምለስሉ መገዲ እዩ ማለት እዩ። ንየሱስ ክርስቶስ እምቢ ስለ ዝበልዎ፣ ስለ ዝዓመፁ፣ ን2000 ዓመት ዝኣክል እምቢ ስለ ዝበልዎ፣ በዚ መዓት እዚ ምስ ሓለፉ ንየሱስ ክርስቶስ ንሱ ወዲ ኣምላኽ ምዃኑ ክቕበልዎ እዮም ማለት እዩ። ነገር ግን ንዓለም ብምሉኣ በዚ ብርቱዕ ጸበባ ክትሓልፍ እያ ን7 ዓመት ዝኣክል። ኣብቲ 7 ዓመት ድማ ሓደ ጸረ ክርስቶስ እንብሎ ወይ ከዓ ኣብቲ ምዕራፍ 13 ዝረኣናዮ ካብ ባሕሪ ዝወፅእ እንስሳ እዩ። ድሓር ጸኒሕና ከዓ ምዕራፍ 13 እውን ካልእ እቲ ሓሳዊ ነቢ ወይ ድማ ናይ ሓሶት ነቢ እንብሎ ከዓ ካብቲ ምድሪ ዝወፅእ እንስሳ ኮይኑ ንሪኦ ማለት እዩ። ክልተ እንስሳ ኣለዉ ወይ ከዓ ክልተ ኣራዊት ኣለዉ። እቲ ሓደ ኣራዊት ጸረ ክርስቶስ እዩ። እቲ ከም ሰብ ኮይኑ ወይ ከዓ ብስጋ ዝተገልጸ ዲያብሎስ ኮይኑ ኣብ ምድሪ ዝመላለስ እሞ ንዓለም ብምሉኣ ዝዝውራ እዩ። እቲ ናይ ሓሶት ነቢ ከዓ ሓሳዊ ነቢ ድማ ነቲ ናይ ጸረ ክርስቶስ ምስሊ ከይተረፈ ህያው ዝገብሮ እሞ ንክርስቶስ ዝጻብኦ ናይ ሓሶት መንፈስ እዩ። ስለዚ እዚ እውን ንኣምላኽ ንምጽራር ካብ ዲያብሎስ ዝኾነ እዩ ማለት እዩ። ስለዚ ሙሉእ ስልጣን ካብ ዲያብሎስ ብዙሕ ትምህርትን ተኣምራትን ክገብሩ ክኾኑ ምዃኖም ርኢና። ሎማዓንቲ ምዕራፍ 15 ቅድሚ ምኻደይ ምናልባት ካብ 5 ምዕራፍ ራእይ ዮሃንስ ክሳብ 8 ተኸይድና ኣብኡ ማሕተም ንርኢ። እግዚኣብሔር የሱስ ክርስቶስ ነቲ ማሕተም ክፈትሖ ከሎ እሞ እቲ ማሕተም ክፍታሕ ከሎ ከዓ ናይ እግዚኣብሔር ፍርዲ ናብ ምድሪ ክዘንብ ከሎ ካብ ምዕራፍ 8 ቁፅሪ 2 ተጀሚርና ድማ ኣብኡ ድማ እንታይ ንርኢ? እቲ ማሕተም ክውዳእ ከሎ ካብ ምዕራፍ 7 ካብ 7 ናብ 8 ክሰግር ከሎ ኣብኡ ከዓ መለኸት ሸውዓተ መለኸት ንርኢ ማለት እዩ። ሕጂ ካብ ምዕራፍ 15 ንኔው ድማ ኣብዚ እንታይ ንርኢ ኣለና ማለት እዩ? መዓት ዝብል ወይ ከዓ ሸውዓተ መዓት ዝብል እዩ። እዚ ሸውዓተ መዓት እዚ እምበኣር እግዚኣብሔር ቁጥዕኡ ንዓለም ዘፍስሶ ወይ ከዓ ዘፈጽም ምዃኑ ዮሃንስ ይጽሕፈሉ። ዓመፅ ክበዝሕ ከሎ እግዚኣብሔር መዓት እዩ ዘውርድ። ምናልባት እዚ ሸውዓተ መዓት ዝብል ነዚ ዝመስል ኣብ ዘለዋውያን ምዕራፍ 26 ቁፅሪ 21 ከምዚ ይብል፣ "ክትጻረሩኒ እንተኸድኩም ክትሰምዑኒ እውን እንተዘይፈተኹም ከምቲ ሓጢኣትኩም መሊሰ ሸውዓተ ሳዕ ክወቕዓኩም እየ" ኢሉ እግዚኣብሔር። እዚ ሸውዓተ ዝብል ዘሎ እምበኣር እግዚኣብሔር ንቁጥዕኡ ወይ ከዓ ንምጽራር ናይ ደቂ ሰባት ብሸውዓተ እናገበረ በቲ ፍጹም ቁፅሪ ከም ዝወቅዕ መጽሓፍ ቅዱስ ኣብ ዘለዋውያን ምዕራፍ 26 ቁፅሪ 21። ስለዚ ሸውዓተ መዓት፣ ሸውዓተ ማሕተም፣ ሸውዓተ መለኸት ንርኢ ኣለና ማለት እዩ። ስለዚ ኣብዚ ነገር እዚ ግን ትሕት ኢሉ ክንሪኦ ከለና ግን ኣብዚ ሸውዓተ መዓት ኣብ ዝወርደሉ ዘሎ እሞ ኣብ ታሕቲ ውርድ የልና ግን ኣብኡ ብዙሓት ህዝቢ መዝሙር ክዝምሩ ከለዉ ባሕሪ መረፀን ዝብል፣ ኢንፋክት ኣብኡ ሸውዓተ መዓት ሸውዓተ መላእኽቲ ሒዞም ከለዉ ኣብኡ ግን ምስ ሓዊ እተሖሰ ከም ባሕሪ መረፀን ዝመስል እሞ እቶም ነቲ ኣራዊት ነቲ ምስሉን ነቲ ቁፅሪ ስሙን ዝሰዓሩ ይብለና ኣሎ። እምበኣር እዚኦም ኣብቲ 7 ግዜ ዓመት ዘሎ ናይ ብርቱዕ ፀበባ ግዜ ብኡ ሓሊፎም ተሰይፎም ዝሓለፉ ኣመንቲ ማለት እዩ። ስዒሮሞ ኣይንሰግድን ዝበሉ፣ ነቲ ማሕተም ኣይንወስድን ዝበሉ እሞ ንስም የሱስ እናኣወጁ ዝሓለፉ ተሰውኡ ብዛዕባኦም ይዛረብ ኣሎ። እሶም ስዒሮም ምስ ሰዓሩ መሰንቆታት ኣምላኽ ሒዞም ኣብቲ ባሕሪ መረፀን ደው ኢሎም ርኢኹ እሞ፣ ሕጂ ኣብዚ ክፍሊ እዚ እዞም፣ እቲ ዝገርም ኣብ ምድሪ ብርቱዕ ጸበባ ኣሎ። ብዙሓት ሰባት ይስውኡ ኣለዉ። ብዙሓት ክርስትያናት ብስደት ይሓልፉ ኣለዉ። ነገር ግን እዚ ስደት እናኾነ ከሎ ኣብ ምድሪ ደቂ ክርስትያን ደቂ ኣምላኽ ጸቢብዎም ከሎ ኣብ ሰማይ ግን ከምኡ ኣይኮነን። እቲ ዝገርም እዚ ናይ ምድሪ ነገሮም ምስ ሓለፉ ኣብ ሰማይ ግን ተዓዊቶም ኢልዎም፣ ስዒሮም ኢልዎም። ኣብዚ ምድሪ ተሳዕሪ እዮም ዝመስሉ። ኣብዚ ምድሪ ክትሪኦም ከለኻ ክስየፉ ከለዉ፣ ክቕተሉ ከለዉ ተሳዕሪ እዮም ዝመስሉ። ነገር ግን ክልክዕ ከምቲ የሱስ ክርስቶስ ኣብ መስቀል ክመውት ከሎ ዝተሳዕረ እዩ መሲልዎ ዲያብሎስ። ክመውት ከሎ ተፈጸመ ክብል ከሎ ዓወት ይጎናጸፍ ከም ዘሎ ዲያብሎስ ኣይፈለጠን። ብሞት እዩ ንዲያብሎስ ሓይሊ ሞት ስዒሩ ይብለና መጽሓፍ ቅዱስ። ስለዚ ብሞት እዩ ሓይሊ ሞት ስዒሩ ንዓና ከዓ ብደሙ ዓዲግና፣ ህይወት ሂቡና ማለት እዩ። ስለዚ እዚኣቶምን ኣብ ምድሪ እናሞቱ ከለዉ፣ እናተቐንዘዉ ከለዉ፣ እናተሰደዱ ከለዉ፣ ነገር ግን በዚ ስደት እዚ ግን መጽሓፍ ቅዱስ እንታይ ኢልዎም? ተዓዊቶም ኢልዎም። ነቲ ቁፅሪ ዝስሙን ዝሰዓሩ ኢልዎም። ዝሰዓሩ ዝብል ዘሎ ንምንታይ እዮም? ዝነጸግዎ እምቢ ኢሎም ንቃል ኣምላኽ ተኣሚኖም ክሳዶም ዝሃቡ፣ ዝተሰየፉ፣ ዝሞቱ፣ ተሰድዱ፣ ብብዙሕ መከራ ሓሊፎም ናብ ጎይታ ዝኸዱ ዝሰዓሩ ኢልዎም። እምበኣር ኣሕዋተይ፣ ኣብዚ ክብለኩም ዝደሊ ናይ እግዚኣብሔር ዲክሽነርን ናይ ምድሪ ዲክሽነርን በበይኑ ወይ ከዓ፣ ማሕደር ቃላት በበይኑ እዩ። ዲክሽነርና ናህና ናይ እግዚኣብሔርን በበይኑ እዩ። እግዚኣብሔር የሱስ ክርስቶስ ክመውት ከሎ ስዒሩ ኢልዎ። ንሞትሲ ብሞት እዩ ስዒርዎ ይብለና። ኣብዚ እዚኣቶም ድማ እናተሰየፉ፣ እናሞቱ፣ እናተቆንዘቡ ከለዉ ሰዓሩ ይብለና። ስሙ ዝሰዓሩ ይብለና። ሕጂ ኣብ ናይ እግዚኣብሔር ቋንቋ ከምቲ ምድራዊ ምናልባት ኣብዚ ብርቱዕ ጸበባ ኣብ ስልጣን ዝተሾሙ፣ ነቲ ኣራዊት ምስኡ ደድሕሪኡ ዝኸዱ ብዙሕ ዝሃብተሙ፣ ብዙሕ ዝሰልጠኑ ደቂ ሰባት ክህልዉ ይኽእሉ እዮም። እናሰገዱ ንዕኡ እናምለኽዎ ዝሃብተሞም ዘጊጾም ሰባት ክህልዉ ይኽእሉ እዮም። ዝጠዓሞም ክህልዉ ይኽእሉ እዮም። ንዓኣቶም ዝሰዓሩ ዝብሎም ዘሎ፣ ዝሰዓሩ ዝብሎም ዘሎ ንቃል ኣምላኽ ተኣሚኖም ስደት ረኺብዎም ንስለ ቃል ኣምላኽ ክብሉ ዝተሰየፉ፣ ንስም የሱስ ዝተኣመኑ፣ ነቲ ቁፅሪ ኣራዊት ስሙን ዝሰዓሩ ኢልና። ስለዚ እምበኣር ሎሚ ብስደት ክንሓልፍ ከለና፣ ስለ ወንጌል ብመከራ ክንሓልፍ ከለና፣ ምናልባት ተሰዓርና ንመስል ንኾኑ ኣብዚ ምድሪ እዚ። ከምቲ ክብለኩም ጽናሕኹ ግን ናይ እግዚኣብሔር ዲክሽነርን ናይ ሰማይ ዲክሽነርን በበይኑ እዩ። ኣብ ምድሪ እናሓልፎ መከራን ጸበባን ስለ ስም የሱስ፣ ስለ ቃል ኣምላኽ፣ ስለ ወንጌል እዚ ኣብ ሰማይ ዓወት ተባሂሉ እዩ ዝጽዋዕ። ስዕረት ተባሂሉ እዩ ዝጽዋዕ። ቪክትሪ ተባሂሉ እዩ ዝጽዋዕ። እዚ ኣብ ምድሪ ቪክትሪ ሓቀኛ ቪክትሪ ከይመስለኩም። እዚ ኣብ ምድሪ ዓወት ዝመስል ዓወት ከይመስለኩም። እቲ ሓቀኛ ዓወት ኣብቲ ሓቀኛ ዓለም፣ ናይ ኣምላኽ ዓለም ሰማያዊ ኣብኡ እዩ እቲ ሓቀኛ ዓወት፣ ዓወት ዝኸውን። ስለዚ እዚኣቶም ኣብ ምድሪ ተሳዒሮም ክነሶም ኣብ ሰማይ ግን ሰዓርቲ ተባሂሎም። ሎሚ ንዓይን ንዓኻትኩምን ኣይና እዩ ዘድልየና? ኣብ ምድሪ ከጣቕዑልና ሰባት ዶ ኣብ ሰማይ ሰዓርቲ ክንበሃል? መጽሓፍ ቅዱስ ኣብ ሰማይ እቲ ኣምላኽ ዝንእዶ እዩ ብሓቂ ንኡድ። ስለዚ ክንእደና ንእዶ ተደለና ሰዓርቲ ክንበሃል እንተ ደኣ ኮይንና ኣብ ሰማይ ኣብ ቅድሚ ጎይታ ክኸውን ይግብኦ። ስለዚ በዚ ነገር እዚ ከዘክሩ መሰንቆታት ኣምላኽ ሒዞም፣ እዞም መሰንቆ እዚኦም ቅድሚኡ እቶም 24 ሽማግለ ጥራይ ነይርዎም። እዚኣቶም እውን ምስ ሰዓሩ መሰንቆ ተዋሂብዎም፣ ሙዚቃ ተዋሂብዎም። ለካ ኣብ ሰማይ ዮሃንስ መሰንቆ ይብል ኣሎ። መሰንቆ ድዩ እንታይ ዓይነት ሙዚቃ እዩ? ነገር ኣብ ሰማይ እውን ሙዚቃን ኣምልኾን ኣሎ። ዝገርም እዩ። ስለዚ ኢና ንእግዚኣብሔር ብመሰንቆ ነምልኾ። እቲ ኣብኡ ዝገርመኒ ግን ኣታ ኩሉ ትኽእል እግዚኣብሔር ኣምላኽ ቅድሚ ናብኣ ኣብቲ ባሕሪ መረፀን ደው ኢሎም ርኢኹ ብለና። ሕጂ ባሕሪ መረፀን ደው ኢሎም፣ ባሕሪ ቤትሮ ዝመስል መረፀን ዝመስል ምናልባት፣ ባሕሪ ኣብኡ እዮም ደው ኢሎም ዘለዉ። ግን ኣብቲ ታሕቲ እንድሕር ርኢናዮ እቲ መዝሙር ናይ መን መዝሙር እዩ እንድሕር ኢልና መዝሙር ሙሴ ይብለና ኣሎ። ሙሴ መዓስ እዩ ዘሚሩ እንድሕር ኢልና፣ ቀይሕ ባሕሪ ከፊልዎ ምስ ተኸፍለ እሞ እግዚኣብሔር ብሓያል ኢድ ከፊሉ ንፈርዖንን ሰራዊትን ምስ ኣስጠሞም ስግር ቀይሕ ባሕሪ እዩ ዘሚሩ ሙሴ። ስለዚ እዚ ባሕሪ እዚ እምበኣር ምስኡ ክነመሳስሎ። ስለዚ እዚኦም ደቂ ሰባት እዚኣቶም፣ እዞም ኣመንቲ እዚኣቶምን ስግር ባሕሪ መረፀን ኣብኡ ኮይኖም እዮም ዝዝምሩ ዘለዉ። ዓወት ተሳጊሮም እዮም ዝዝምሩ ዘለዉ ማለት እዩ። ስለዚ ይዝምሩን የምልኹን ኣለዉ። እግዚኣብሔር ይመስገን። እምበኣር ኣብቲ ተሳዒርና ዝበልናሉ፣ ኣብቲ ወዲቕና ዝበልናሉ፣ ኣብቲ ጠፊእና ዝበልናሉ ልክዕ እግዚኣብሔር ስዒርና ኣለና ማለት እዩ። ስለ ወንጌል እናሓልፎ ኩሉ ስዒርና ኣለና። ተሳዒረ ኣኺልኒ እንብሎ ኣብዚ ምድሪ፣ ኣብ ሰማይ ግን ሰዓሪ ዝብል ሽም ይወሃበና እዩ። ክብሪ ንኣምላኽ ይኹን። ስለዚ እዚ መዝሙር እዚ ዝዝምርዎ እንታይ እንተ ደኣ ኢልና፣ እዚ መዝሙር ሙሴ ኢልዎ ኣሎ። ንቀይሕ ባሕሪ ምስ ተኸፍለ ኣብ ዘጸኣት ምዕራፍ 14 ቁጽሪ 31 ንረኽቦ፣ 15 1 ስጋብ 19 ንረኽቦ፣ ኣብ ዘዳግም እውን ምዕራፍ 32 ንረኽቦ። እዚ መዝሙር እዚ ሙሴ ዝዘመሮ ናይ ዓወት መዝሙር እዩ። ሙሴ ሰለስተ ነገር ነይርዎ። ሙሴ ኣብ ህይወቱ ብዓይነቱ ፍሉይ ዝበለ ሰለስተ ነገር ኣብ ህይወቱ ንርኢ፣ ዝገርም እዩ። እቲ ቀዳማይ ሙሴ ቃል ኣምላኽ ዝዛረብ እንድሕር ርኢናዮ፣ ምናልባት ብፍላይ ክንብቦ ቀኒ እዚ ሓሙሽተ ናይ ሙሴ መጽሓፍቲ፣ ሙሴ ብቃሉ ዝዛረቦ ቃል ኣምላኽ፣ እዚ ኩሉ ሕጊ ክቦም ከሎ፣ ክዛረቦም ከሎ ናይ ቃል ሰብ ከም ዝነበረ፣ ስለዚ ድማ እዩ መጽሓፍቲ ሙሴ ተባሂለን ይፍለጣ። ክሰብኮም ከሎ፣ ነዊሕ ግዜ ክምዕዶም ከሎ፣ ደጋጊሙ ደቂ እስራኤል ቃል ኣምላኽ ዝዛረብ፣ ኣብ ኣፉ ቃል ኣምላኽ ዝነበሮ ሰብ ነይሩ። ብፍልጠት ቃል ኣምላኽ ናይ ብሓቂ እግዚኣብሔር ዝባረኾ ነይሩ። ሙሴ ቃል ኣምላኽ ጥራይ ኣይኮነን ነይርዎ። ዝገርመኩም፣ ሙሴ ኣብ ባህሪኡ ተሪእናዮ ይጸውም ይጽልን ከኣ ነይሩ። 40 መዓልቲ ኣብ ቅድሚ እግዚኣብሔር ቆይሙ ዝጽልን ዝጸውምን ሰብኣይ ነይሩ። ብዙሕ ግዜ ዝጸውም ዘማልድ ሰብኣይ፣ ጸላያይ ነይሩ። ናይ ጸሎት ባህሪ ዝነበሮ፣ ክጽሊ ከሎ ሰማያት ዝኸፍት፣ እግዚኣብሔር ዝሰምዖ ዓይነት ጸሎት ዝሰምዕ ሰብ ነይሩ። ሳልሳይ ድማ ከስተብህለሉ ከለኹ ግርም ይብለኒ ነይሩ። ዘማራይ ከኣ ነይሩ። ይዝምር ከኣ። መጽሓፍ ቅዱስና መዝሙር ሙሴ ናይ ኣምላኽ ሰብ ተባሂሉ ኣብ ሓድሽ ኪዳን ብመዝሙር ዝፍለጥ መዝሙር፣ ኣብቲ መዝሙር ዝግብኦ ይዝምር ነይሩ። ክብሪ ንኣምላኽ ይኹን። ስለዚ ሙሴ ቃል ነይርዎ፣ ጸሎት ነይርዎ፣ መዝሙር ነይርዎ፣ ዘደንቕ ናይ ኣምላኽ ሰብ እዩ። ክብሪ ንኣምላኽ ይኹን። እምበኣር ኣብዚ ብርቱዕ ጸበባ እዚ ተሰው ዋጋ ዝኸፈሉ፣ ኣብ ማእከል ብርቱዕ ጸበባ ከለዉ ዝሰዓሩ እዮም ኢልና ነርና። ጸረ ክርስቶስ ቀቲልዎም፣ ንሳቶም ግና ተዓዊቶም። ስለዚ ተዓዊቶም እዮም ወፂኦም ማለት እዩ። ክብሪ ንኣምላኽ ይኹን። ደሓር ከምልኽዎ ከለዉ ንእግዚኣብሔር፣ ኣታ ኩሉ ትኽእል እግዚኣብሔር ኣምላኽ ኢሎም ይጅምሩ። እዚ እግዚኣብሔር ኣምላኽ ዝብል፣ ቴዎስ ዝብል ወይ ከዓ ኣምላኽ ዝብል ንሓደ ኣምላኽ ዝወሃብ ሽም እዩ። ኣብቲ እዋን እቲ ናይ ሮም ቄሳራት ኣምላኽ ኢና ኢሎም ኣብ ዝኣምኑሉ ዝነበሩ ግዜ፣ ዮሃንስ ብትብዓት ኣምላኽ ሓደ እዩ ይብል ነይሩ። እግዚኣብሔር ሓደ በይኑ እዩ። የሱስ ክርስቶስ ጎይታ እዩ ክብሉ ከለዉ፣ የሱስ ክርስቶስ ኣምላኽ እዩ ማለት እዮም። ቄሳር ኣምላኽ እየ ኢሉ ንርእሱ ክጽውዖ ከሎ ኣይፋልካን፣ ኣምላኽሲ የሱስ ክርስቶስ እዩ። ስለዚ ኣታ ኩሉ ትኽእል እግዚኣብሔር ኣምላኽ። ብፍላይ እዚኣቶም ስዒሮም ምስ ወፁ፣ እቲ ጸረ ክርስቶስ ንርእሱ ኣምላኽ ዝገበረ ዝዕበ ወዲ ዓመፃ ስለ ዝኾነ፣ እምቢ ምስ በልዎ፣ ንዑ እምቢ ኢሎም ነቲ ሓቀኛ ኣምላኽ ግን ሓቀኛ ስሙ ብሓቀኛ ኣምልኾ ከምልኽዎ ከለዉ፣ ኣታ ኩሉ ትኽእል እግዚኣብሔር ኣምላኽ፣ ሓደ ኣምላኽ በይንኻ ኢኻ ክብልዎ ከለዉ፣ ደሓር እንታይ ኢሎሞ? ብስልጣንን ሓይልን ፍጹም ኢሎሞ። ኩሉ ትኽእል ዝብል ቃል ኣብቲ ናይ ግሪክ ቃል ፍጹም ስልጣንን ሓይልን ዘለዎ፣ ንኹሉ ዝኽእል። እዚ መዝሙር እዚ ክዝምርዎ ከለዉ ቅዱሳን ኣብ ምድሪ ይስየፉ ኣለዉ፣ ብብርቱዕ መከራ ይሓልፉ ኣለዉ። እቲ ዝገርም ኣብዚ ምድሪ ዝሓልፍን ኣብ ሰማይ ዘሎን በበይኑ እዩ ኣሕዋተይ። ኣብ ሰማይ ዕረፍቲ እዩ ዘሎ፣ ኣብኡ ዓወት እዩ ዘሎ። እዚ ኣብዚ ምድሪ እናሓልፎ ሽዓ ዝሓልፍ ቀሊል ጸበባና ናይ ዘለኣለም ርስቲ ዕረፍቲ እዩ ዘዳልወልና። ስለዚ ከምቲ ኣብ ምድሪ ተሳዒሮም ዝመስሉ ኣብ ሰማያት ኣይተሳዕሩን። ኣብ ምድሪ ተሰይፎም ደሞም ፈሲሱ፣ ተሳዒሮም ወዲቖም ይመስሉ፣ ነገር ግን መጽሓፍ ቅዱስና ስዒሮም ኢልዎም። ስለዚ ስዒሮም ኢልዎም። ስለዚ መጽሓፍ ቅዱስና እምበኣር ስዒሮም እዮም ሰጊሮም። ደሓር ኣብ ታሕቲ እንታይ ኢሎም? እዞም ሰባት እዚኣቶም ክጽልዩ ክባርኽዎ ከለዉ ንእግዚኣብሔር፣ ኣታ ንጉስ ኣህዛብ መገድኻ ጽድቅን ሓቅን ኢሎሞ። ንጉስ ኣህዛብ ዝብልዎ ዘለዉ ንጉስ ህዝቢ ተለሞ፣ ንጉስ እስራኤል ተለሞ፣ ምናልባት ናይ እስራኤል ኣምላኽ ከይመስሎም ምእንቲ ሮማውያን ክርድኦም ናይ እስራኤል ኣምላኽ ጥራይ ዘይኮነ እግዚኣብሔር ናይ ኣህዛብ ኣምላኽ ምዃኑ፣ ናይቱ ቄሳር ኣምላኽ ምዃኑ ይነግሮ ኣሎ። ኣታ ንጉስ ኣህዛብ መገድኻ ጽድቅን ሓቅን እዩ፣ ንስኻ በይንኻ ኢኻ ቅዱስ እሞ፣ ወእግዚኣብሔር ዘይፈርሃካን ንስምካ ዘየኽብርንከ መን ኣሎ? እቲ ቅኑዕ ፍርድኻ ተጋሂዱ እዩ እሞ፣ ስለዚ ኩሎም ኣህዛብ ክመጹ ኣብ ቅድሜኻ እውን ክሰግዱ እዮም እናበሉ መዝሙር ሙሴ ባርያ ኣምላኽን መዝሙር እቲ ገንሸልን ዘመሩ ይብለና። እምበኣር ኣብዚ ክልተ ነገር ንረክብ። እቲ ኣምልኾኦም፣ እቲ መዝሙሮም መጀመርያ መሰንቆ ሒዞም እዮም ዝዝምሩ ዘለዉ። እዚ መሰንቆ እዚ ነቶም ዝሰዓሩ፣ ነቶም 24 ሽማግለታት ሒዞምዎ ዝነበሩ ንዑ እዮም ሒዞም ዓወት ተጎናጺፎም ዝዝምሩ ዘለዉ፣ ካብቲ ብርቱዕ ጸበባ ዝወጹ እዮም። ካልኣይ ድማ ሕግን ጸጋን ከኣ ክራኸብ ከሎ ንርኢ ኣለና። መዝሙር ሙሴን መዝሙር እቲ ገንሸልን፣ ሕግን ጸጋን ከኣ ኣብዚ ክራኸብ ከሎ፣ ኣብ ሓደ ክመጽእ ከሎ ንሪኦ። እቲ መፈጸምታ ሕግን ነቢያትን ዝኾነ የሱስ ክርስቶስ ኣብ ሓደ ከምጽኦ ከሎ ንሪኦ። ደሓር ብተግባር ኣእዳው ብፍጥረቱ ክድነቑ ከለዉ ንሪኦም። ክብሪ ንኣምላኽ ይኹን። ብተግባር ኣእዳው ክድነቑ ከለዉ ንሪኦም። መገድኻ ጽድቅን ሓቅን እዩ ኢሎሞ። ብቑዕ ኢኻ ኢሎሞ። ከምልኽዎ ከለዉ ስግደት ይግባኣካ፣ ኩሎም ኣህዛብ መጺኦም ክሰግዱልካ እዮም ኢሎሞ። እሺ፣ እግዚኣብሔር ይመስገን። እምበኣር ኣብ 5 ክሳብ 8 ድሕሪ እዚ ድማ ርኢኹ፣ መቕደስ ድንኳን ምስክር ከኣ ኣብ ሰማይ ተኸፍተት። እቶም ሸውዓተ መዓት ዝሓዙ ሸውዓተ መላእኽቲ ካብ ልሕጺ እንጣጢዕ እተገብረ ባዕባዕ ዝብል፣ እዚ ባዕባዕ ዝብል ዘሎ ጽሩይ፣ ፒዩር ዝብል እዩ። ክዳውንቲ ከዲኖም ኣብ ኣፍ ልቦምን ቅናውቲ ወርቂ ተቐኒቶም ካብ መቕደስ ወጹ ይብለና። እዞም ሸውዓተ መላእኽቲ መጀመርያ ካበይ እዮም ዝወጹ ዘለና? ካብቲ ናይ እግዚኣብሔር ናይ ሰማይ መቕደስ እዮም ዝወጹ ዘለዉ። እቲ ተኸዲኖሞ ዘለዉ ድማ ጽሩይ ባዕባዕ ዝብል፣ ጽሩይ ዝብል ቅዱስ፣ ናይ እግዚኣብሔር ፍርዲ ቅዱስ እዩ፣ ንጹህ እዩ ኸኣ ዝብል እዩ። ሓደ ካብቶም ኣርባዕተ እንስሳ ዝብል ዘሎ ኣይትረስዕዎ፣ እንስሳ ዝብል ዘሎ ፍጡር ካብቶም ኩሩቤል ወይ ሱሩፌል ዝበልናዮም ካብኣቶም ሓደ ኸኣ ካብ ቁጥዓ እቲ ንዘለኣለም ዝነብር ኣምላኽ እተመልአ ሸውዓተ ጽዋእ ወርቂ ነቶም ሸውዓተ መላእኽቲ ሃቦም። እዚ ጽዋእ እዚ ናብ መስዋእቲ ዝኽዕውዎ ጽዋእ እዩ፣ ወይ ከዓ ከምዚ ቦውል እዩ ማለት እዩ። እታ መቕደስ ድማ ካብቲ ናይ ኣምላኽ ግርማን ሓይልን ብትኪ መልአት። እቶም ናይቶም ሸውዓተ መላእኽቲ ሸውዓተ መዓት ክሳዕ ዝውዳእስ ሓደ እኳ ናብ መቕደስ ኣምላኽ ክኣቱ ዝኸኣለ የልቦን። መጀመርያ ኣብኡ እንታይ ኢና ንርኢ? ሰማያዊ መቕደስ ንርኢ። እዛ መቕደስ እዚኣ እታ ሓቀኛ ናይ ሰማይ መቕደስ እያ። ንሙሴ ኣብ ዘጸኣት ምዕራፍ 25 8ን 9ን ኣብ ማእኸልኩም ክነብርሲ መቕደስ ስርሑለይ ምስ በሎ፣ ከምቲ ዝረኣኹኻ ኣብ ሰማይ ዝረኣኻዮ፣ ብራእይ ዝረኣኻዮ፣ ከምኡ ዓይነት መቕደስ ስራሕ ኢልዎ። ስለዚ እቲ ናይ ሰማይ መቕደስ ኣብ ምድሪ ቅድሑ ንሪኦ። ኣብ ዕብራውያን 8:5 እውን ሙሴ ራእይ ምስ ረኣየ ይብለና። እምበኣር እቶም መዓት ዝሓዙ ሸውዓተ መላእኽቲ ካብዚ መቕደስ እዚኦም ዝወፁ ዘለዉ፣ ናይ ርእሶም ፍርዲ ኣይኮኑን ዝህቡ፣ ናይ ገዛእ ርእሶም ተልእኾ ዘይኮነ፣ ከም ሽሞም መላእኽቲ ስለ ዝኾኑ፣ እቲ ቁጥዓ፣ እቲ ፍርዲ ካብ እግዚኣብሔር ምዃኑ ንሪኦ። እቲ ከዲኖሞ ዘለዉ ድማ ናይ እግዚኣብሔር ጽድቅን ፍርድን ስልጣንን ንግስነትን ዘንጸባርቕ እዩ ማለት እዩ። ዘንጸባርቕ እዩ ማለት እዩ። ስለዚ እቲ ዝሓዝዎ ጽዋእ ከኣ ፍርዲ ናይ እግዚኣብሔር እዩ። እምበኣር ኣብኡ ከም ዝረኣናዮ፣ ከምቲ ኣብ ግዜ ሙሴ፣ ኣብ ካልእ ዘመናት እውን እቲ ናይ እግዚኣብሔር ክብሪ ነቲ ናይ ሰማያት መቕደስ እውን ስለ ዝመልኦ፣ ማንም እቲ ጽዋእ ክሳብ ዝውዳእ ናብቲ መቕደስ ኣምላኽ ክኣቱን ክወጽእን ከም ዘይከኣለ መጽሓፍ ቅዱስና ይነግረና። ምዕራፍ 15 ራእይ ዮሃንስ እዘን ዘንበብክወን ጥቕስን እዛ ዝሃብክዋን ክፍልን እያ። ነገር ግን ንእሽተይ ከየስፋሕኹ ዝሓለፈ እዋን በብእዋኑ ክህባ ዝደሊ፣ ሎማዓንቲ እውን ከስፍሓ ኣይደልን እየ፣ ከይሰፍሓና ምእንቲ። ነገር ግን ገሊጽናያ ዘይንፈልጥ፣ ብዙሕ ግዜ ዘይንዛረበሉ፣ ክንዛረበሉ ግን ዝግባኣና፣ በብእዋኑ ንዛረበሉ ክነስና ግን ጽቡቅ ገይረ ሎማዓንቲ ንእሽተይ ግዜ ወሲደ ክዛረበላ ዝደሊ እንታይ እያ እንተ ኢልና፣ ኣብቲ ምዕራፍ 14 ዝረኣናዮ ቁጥዓ ናይ እግዚኣብሄር ዝብል እዩ። ኣምላኽ ንዓለም ብምሉኣ ዝፈርደላ ሰዓት ወሲኑ ኣሎ። ስለዚ እግዚኣብሄር ፍርዲ ክፈርድ ከሎ እንታይ ክገብር እንተ ኢልና፣ እግዚኣብሄር እንታይ ከም ዝገብር ብዛዕባ መጽሓፍ ቅዱስና ሲኦል ወይ ድማ ናይ እግዚኣብሄር ፍርዲ፣ ሰባት ዝፍረድሉ፣ ኣብ ፍርዲ ንዘለኣለም ዝሳቐይሉ ከም ዘሎ መጽሓፍ ቅዱስ ጽቡቕ ገይሩ። እሺ። እሺ፣ እግዚኣብሔር ይመስገን። The Doctrine of Hell ዝበሃል ወይ ከዓ ናይ ዘለኣለም ስቓይ ወይ ከዓ ናይ ዘለኣለም ፍርዲ ከም ዘሎ መጽሓፍ ቅዱስ ካብ ብሉይ ኪዳን ኣትሒዙ፣ እቲ የሱስ ክርስቶስ ኣብ ምድሪ ከሎ፣ ካብ ፈሪሳውያን፣ ሂላልን ወይ ከዓ ሸማይን ዝበሃሉ፣ ክልተ ዓይነት ትምህርቲ፣ ኢንፋክት ሰለስተ ዓይነት ትምህርቲ ነይሩ። ግን እቶም ኣውራ ፍሉጣት ዝነበሩ ሂላልን ሸማይን ዝበሃሉ እዮም ነይሮም። እዚኣቶም ክልቲኦም፣ ሰብ ሓንሳብ ምስ ሞተ ድሕሪኡ ከዓ ፍርዲ ከም ዘለዎ፣ ሲኦል ከም ዘሎ፣ ስቓይ ከም ዘሎ ይኣምኑ ነይሮም። ምናልባት ኣብ ታሪኽ ክልተ ናይ ኣምላኽ ሰባት ኣብ ቀደም፣ ክሌመንትን ኦሪጀንን ዝበሃሉ፣ ነዚኣቶም እዮም ናይ መጀመርያ ንሲኦል ግዝያዊ መቕጽዒ መምለሲ እምበር ናይ ዘለኣለም ስቓይ ኣይኮነን ዝብል ትምህርቲ ዘምጽኡ። ስለዚ ክንፈልጦ ግን ስለ ዝግብኣና ብውሽጥና፣ ካብ ውሽጥና እግዚኣብሄር ንኹሉ ሰብ ፍርዲ ዝፈርደሉ መዓልቲ ከም ዝወሰነ እሞ፣ እቶም ዘይእዘዙ፣ እቶም እምቢ ዝበሉ፣ እቶም ንየሱስ ክርስቶስ ዝነጸግዎ ኣብ ናይ ዘለኣለም ፍርድን ስቓይን ክነብሩ ምዃኖም መጽሓፍ ቅዱስ ጽቡቕ ገይሩ ከም ዝቐመጦ ክንፈልጦ ግባኣና። ስለዚ ሎሚ ሎሚ ግን፣ መብዛሕቶም ኣብ ክርስትና ዘለዉ ሃይማኖተኛታት ነዚ ናይ ሲኦል ነገር እናነጸግዎ መጽዮም እዮም። ብዙሓት እውን ካብ ኣመንቲ ወንጌል ዝበሃሉ እውን እናተጠራጠርዎ መጽዮም ኣለዉ። ምኽንያቱ ከመይ ገይሩ ይኸውን ኢሎም ንእግዚኣብሔር ክሓትዎ ጀሚሮም ኣለዉ። ናይ እግዚኣብሔር ቅኑዕነት፣ ጽድቂ ክሓትዎ ጀሚሮም ኣለዉ። የሱስ ክርስቶስ እንታይ ኢሉና ኣሎ? ሓደ ግዜ ክምለስ ከለኹ ኣብቲ ዳግም ምጽኣተይ እምበር ዶ እምነት ከጽንሓኒ ክብል ከሎ፣ ምናልባት ኣይነስተብህለሉን ንኸውን። ኣነ ግን ክሪኦ ከለኹ ኣብ ዘመንና ብዙሓት ኣመንቲ ዝነበሩ፣ ብዙሓት ንቃል ኣምላኽ ሓቂ ምዃኑ ዝቕበልዎ ነበሩ። ንቃል ኣምላኽ እናነጸግዎ፣ እናነጸግዎ፣ ንቃል ኣምላኽ ሓቂ ኣይኮነን ንምባል ብዙሓት ክደፍሩ ዝጀመሩሉ ዘመን እዩ። ስለዚ ክንፈልጦ ዝግብኣና፣ ሕጂ እውን ልብና ከነዳልወሉ ዝግብኣና መጽሓፍ ቅዱስና ቃል ኣምላኽ እዩ። እዚ ቃል እዚ ሓቂ እዩ፣ ካብ ኣምላኽ ድማ እዩ። ስለዚ፣ የሱስ ክርስቶስ ክምስክር ከሎ ቃልካ ሓቂ እዩ ኢሉ። ስለዚ ሲኦል የለን ክብሉ ብዙሓት ኣመንቲ ንየሱስ ከፍቅርዎ፣ ንየሱስ ንፈትዎ ኢና፣ ሲኦል ግን የለን ክብሉ ጀሚሮም ኣለዉ። ኣመንቲ ኢና ዝብሉ ግን ከምዚ ዓይነት ነገር ከውፅኡ ጀሚሮም ኣለዉ። ምዚ ምናልባት ጎኒ ክጠቕሶ ዝደሊ፣ ዳርዊን ዝበሃል ተመራማራይ እንግሊዛዊ፣ ኩላህና ንፈልጦ፣ ኢቮሉሽን ዝበሃል ወይ ከዓ ሰብ ብለውጢ እዩ መፂኡ። ዓለም ብምሉኣ እናተለወጠት፣ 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 13 ቢልዮን ፈረቓን፣ ኣይ፣ ዝያድኡ 14 ቢልዮን ግዜ ወሲዱላ ኣብ ዘለናዮ ግዜ ክንበጽሕ ኢሉ፣ ዝተመራመረ ሰብ እዩ። እዚ ኢቮሉሽን ዝበሃል መብዛሕትኦም ሃይማኖታት ናይ ክርስትና ከማን ተቐቢሎም ኣለዉ። ብዙሓት ክርስትያናት እውን፣ ወንጌል ኣመንቲ እውን፣ ኣምላኽ ብኸምኡ ተጠቂሙ ፈጢሩ ክኸውን ይኽእል እዩ ክብሉ ጀሚሮም ኣለዉ። እንታይ ክብል ደልየ? ሕጂ ምርጫ ናህና ግን እንታይ እዮም ዝብሉ ሽዑ? ንየሱስ ክርስቶስ ኣምላኽ እዩ ይብልዎ። በዛ ሓደ ወገን ከኣ ንቃል ኣምላኽ ሓቂ ኣይኮነን ይብሉ። ቀዳማይ። ካልኣይ ከኣ ፍጥረት ከምኡ ኢሉ ኣይተፈጥረን፣ ኢቮሉሽን ሓቂ እዩ ይብሉ። ሳልሳይ ድማ ሲኦል እውን የለን ክብሉ ጀሚሮም ኣለዉ። እምበኣር ነዚ ንኽብሉ ገሊኣቶም እንታይ እዮም ዝብሉ? ዩኒቨርሳሊዝም ዝበሃል ኣሎ። ኩሉ ሰብ ብየሱስ ክርስቶስ ስለ ዝተዓደገ ሲኦል የለን ዝብሉ ኣለዉ። ገሊኣቶም እውን ሪስቶሬሽናሊዝም ዝበሃሉ ኣለዉ። እግዚኣብሔር እንደገና ብክርስቶስ የሱስ ክሕድሶም እዩ። ገሊኣቶም ድማ ኣናሂሌሽን ዝበሃል ወይ ከዓ ክጠፍኡ እዮም ማለት እዩ። ናይ የሆዋ መሰኻኽር እንታይ እዮም ዝብሉ? ሰብ እንተ ደኣ ሓጢኣተኛ ኮይኑ ይመውት፣ ሓመድ ይኸውን፣ ተወዲኡ ዝብሉ ከዓ ኣለዉ ማለት እዩ። ስለዚ ከምዚ ዝቕበሉ እውን ሎሚ ካብ ኣመንቲ ወንጌል ብዙሓት ተሲኦም ኣለዉ። ሕጂ ክንፈልጦ ስለ ዝግባኣና፣ ቀልጢፉ እውን ካብ ኣሜሪካ ቀልጢፉ ኤክስፖርት ኮይኑ ናብ ኣፍሪቃ ክኸይድ ምዃኑ ርግፀኛ የጠራጠረሉን እየ። ስለዚ ኣብ ልብና ንሓዞ። ስለዚ እምበኣር መጀመርያ የሱስ ክርስቶስ እተሰገወ ወይ ከዓ ስጋ ዝለበሰ ኣምላኽ ተዘይኮይኑ ከድሕነና ኣይክእልን እዩ። ንዓና ሰብ ከድሕነና ኣይክእልን እዩ። መልኣኽ ከድሕነና ኣይክእልን እዩ። ንዓና ከድሕነና ዝኽእል ኣምላኽ ባዕሉ ጥራይ እዩ። ስለዚ የሱስ ክርስቶስ ኣምላኽ እንተ ደኣ ኮይኑ፣ ጎይታ እንተ ደኣ ኮይኑ ጥራይ እዩ እንደገና መይቱ ተንሲኡ ኣድሒኑና ዘሎ ማለት እዩ። ስለዚ የሱስ ክርስቶስ እንተ ደኣ ኣምላኽ ኮይኑ ኩሉ ፈልጥ እዩ። መጽሓፍ ቅዱስ ኩሉ ብኡ ኾነ ብዘይ ብኡ ዝኾነ የልቦን ይብለና። ኣምላኽ እንተ ደኣ ኮይኑ ኩሉ እዩ ዝፈልጥ፣ ኣብ ኩሉ ቦታ እዩ ዘሎ፣ ኩሉ እዩ ዝኽእል ማለት እዩ። እምበኣር የሱስ ክርስቶስ ብዛዕባ ኣፈጣጥራ ዓለም ዝምልከት፣ ብዛዕባ ቃል ኣምላኽ ዝምልከት፣ ከምዚ ሎሚ ገሊኣቶም ኣመንቲ ኣሕዋት ዝብልዎ ዘለዉ፣ ሃይማኖተኛታት ናይ ክርስትያናት እውን ዝብልዎ ዘለዉ፣ ናይ ክርስትያናት ገለ ገለ በዓል ዘፍጥረት ዘጸኣት ታሪኽ እዩ፣ ስቕ ኢሉ ሚዝ እዩ ክብሉ ጀሚሮም ኣለዉ። የሱስ ክርስቶስ ኣዳም ዝበሃል ስቕ ኢልካ እዩ ክብሉ ጀሚሮም ኣለዉ። የሱስ ክርስቶስ ግን ንኣዳም ይኣምኖ ነይሩ። እቲ ካብ መጀመርታ ግና ከምኡ ይነበረን፣ ካብ መጀመርታ ሰብኣይን ሰበይትን ገይሩ ፈጠሮም ኢሉ። ስለዚ ንዘፍጥረት ኣብርሃም ከይተወልደ ከም ዘለኹ ብሓቂ ብለኩም፣ ኣብርሃም መዓልታተይ ክርኢ ደልዩስ ርእይዋ ኢሉ። ስለዚ የሱስ ክርስቶስ ኣምላኽ እዩ እናበለ ንቃል ኣምላኽ ቃል ኣምላኽ ኣይኮነን ዝብል ሰብ ናይ የሱስ ክርስቶስ ጎይትነት ገሊፍዎ ኣሎ ማለት እዩ። ሕጂ ኣብ ኣሜሪካ ከምኡ እዮም ዝገብሩ። የሱስ ክርስቶስ ኣምላኽ እዩ፣ ጎይታ እዩ እናበሉ ቃል ኣምላኽ ግን ሓቂ ኣይኮነን ክብሉ፣ ኣመንቲ ወንጌል እየ ዝዛረብ ዘለኹ። እዞም ካልኦት ሃይማኖተኛታት ክብሉ ጸኒሖም እዮም ነዊሕ ግዜ። ነገር ግን ብዙሓት ኣመንቲ ወንጌል ከምኡ ክብሉ ጀሚሮም ኣለዉ። ቀጺሉ ድማ ካብ ኣሜሪካ ዝጀመረ ትምህርቲ ንኣፍሪቃ ኤክስፖርት ምዃኑ ኣይተርፎን እዩ ማለት እዩ። ስለዚ ተፈለጥናዮ ጽቡቕ። ንየሱስ ክርስቶስ ኣምላኽነቱ እንድሕር ደኣ ተቐቢልና፣ ኩሉ እዩ ዝፈልጥ፣ ኩሉ እዩ ዝኽእል፣ ኣብ ኩሉ ቦታ ዘሎ እዩ። ስለዚ እምበኣር ንሱ ንኣዳም ይኣምኖ፣ ነብርሃም ይኣምኖ፣ ነቲ ኣፈጣጥራ ዝምልከት ይኣምኖ እዩ ማለት እዩ። ስለዚ ንየሱስ ክርስቶስ ኣምላኽ እዩ ተልካዮ፣ ንቃል ኣምላኽ ፍጹም ቃል እዩ ክትብሎ ጥራይ ኢኻ ትኽእል ማለት እዩ። የሱስ ክርስቶስ ቃልካ ሓቂ ኢሉ፣ ካብ ሕጊ ሓንቲ ኣይትወድቕን እያ ኢሉ። ስለዚ ቃል ኣምላኽ ፍጹም ቃል እዩ፣ ካብ ኣምላኽ ፍጹም ድማ እዩ። ካብ ሸውዓተ ግዜ ዝነጠረ ወይ ከዓ ዝጸረየ ወርቂ ይጸሪ ሓቂ እዩ ማለት እዩ። ስለዚ ቃል ኣምላኽ ሓቂ እዩ። ኢቮሉሽንን ቃል ኣምላኽን ጎኒ ጎኒ ክኸይድ ኣይክእልን እዩ። ከምዚ ሎሚ ንሰምዖ ዘለና፣ ኢቮሉሽን ዝኣምን ሰብ ብኣምላኽ ኣይኣምንን እዩ። ኢቮሉሽን ዝኣምን ሰብ ብቃል ኣምላኽ ኣይኣምንን እዩ። ኢቮሉሽን ዝኣምን ሰብ ብወዲ ኣምላኽ ብየሱስ ክርስቶስ ክኣምን ኣይክእልን እዩ። ስለዚ ይፍትንዎ ኣለዉ። ኢቮሉሽን እናኣመኑስ ቃል ኣምላኽ ክኣምንዎ ይፍትኑ ኣለዉ። ወይ ከዓ ንየሱስ ነፍቅሮ ኢና ክብሉ እንተ ደኣ ፈቲኖም ሓቂ ኣይኮነን። ምኽንያቱ ኢቮሉሽንን የሱስ ክርስቶስን፣ የሱስ ክርስቶስ ብዛዕባ ኣዳም ተዛሪቡ፣ ብዛዕባ ኣዳም ሰቢኹ ምሂሩ፣ ኣመጻጽኡ ተዛሪቡ ኣሎ። ስለዚ ብዛዕባ ኣብርሃም ተዛሪቡ ኣሎ፣ ብዛዕባ ኖህ ተዛሪቡ ኣሎ፣ ብዛዕባ ሶዶም ተዛሪቡ ኣሎ። ስለዚ ንየሱስ ክርስቶስን ንኢቮሉሽንን ጎኒ ንጎኒ ክንወስዶም ኣይንኽእል ኢና። ብተወሳኺ ድማ ኣእምሮ ኣለና ስለ ዝበሉ ካብ ኣምላኽ ንላዕሊ ንኣምላኽ ያኢ ኣብ ሚዛን ክመዝንዎ ሲ ኣምላኽስ ከመይ ገይሩ እዩ ዝፈርድ፣ ከመይ ገይሩ እዩ ዝፈርድ ክብሉ ጀሚሮም ኣለዉ። ኣብ ምድሪ ገለ ተጋግዮም ኢሉ ሰባት ሲ ክፈርዶም፣ ንዘለኣለም ሲ ክፈርዶም፣ እቲ ምስ ኣምላኽ ዝካታዕ ገልዒ ኣብ ማእኸል ኣጋልዕ ኢልዎ ኢሳያስ። ሓቂ እዩ። ምኽንያቱ እግዚኣብሔር ንሕና እንፈልጦ ከምቲ ሙሴ ዝበሎ እቲ ተሰውሩ ንእግዚኣብሔር ንሕና እንፈልጦ ብጣዕሚ ውሱናት ንእሽተይ ኣእምሮ እያ ዘላትና። በዛ ንእሽተይ ኣእምሮና ናይ እግዚኣብሔር ኩሉ ፍጹም ፍቓድ ክንፈልጦ ክእለት እውን የብልናን። ቃል ኣምላኽ ግን ንዓና ዝምልከተና ኩሉ ገሊጽልና ኣሎ። እቲ ብዛዕባ ኣምላኽ ክፍለጥ ዝግብኦ ኩሉ ገሊጽሎም ኢልና ኣሎ መጽሓፍ ቅዱስ። ተገሊጽልና እዩ። እምበኣር ሳልሳይ ድማ እቲ ቀንዲ ዘድልየኒ ብዛዕባ ሲኦል እዩ ማለት እዩ። ብዛዕባ ሲኦል ድማ የሱስ ክርስቶስ እንታይ ኢሉ? የሱስ ክርስቶስ የፍቅሮ እየ፣ ይኣምኖ እየ ዝብል ሰብ ንሲኦል ይኣምኖ እዩ። ምኽንያቱ ከምዚ ስለ ዝበለ፣ ፍቓድ እቲ ኣብ ሰማይ ዘሎ ኣቦይ ዝገብር እምበር፣ ጎይታይ፣ ጎይታይ ዝብለኒ ኩሉ መንግስቲ ሰማይ ዝኣቱ ኣይኮነን ኢሉ። በታ መዓልቲ እቲኣ ብዙሓት፣ ጎይታይ፣ ጎይታይ፣ ብስምካ ኣይተነበናን ዶ? እተነብና ዶ ኣይኮንናን? ኣጋንንትስ ብስምካ ዶ ኣየውጻእናን? ብስምካስ ብዙሕ ሓይሊ ዶ ኣይገበርናን? ክብሉኒ እዮም። ሽዑ ኣነ፣ ኣቱም ገበርቲ ዓመጻ፣ ከቶ ኣይፈለጥኩኹምን፣ ካባይ ርሓቑ ክብሎም እየ ኢሉ። እምበኣር ሲኦል ካብቲ ባህሪኡ ሓደ፣ መጀመርያ ባህሪ ሲኦል እንታይ እንተ ኢልና፣ ካብ እግዚኣብሔር ርሒቕካ ምንባር እዩ። ኣምላኽ ዘይብሉ ናብራ ሲኦል ይበሃል፣ ፍርዲ ይበሃል። ኣምላኽ ምንጪ ኩሉ ጽቡቕ ነገር፣ ምንጪ ኩሉ ብርሃን፣ ምንጪ ኩሉ ሰናይ እዩ። ካብ እግዚኣብሔር፣ ካብ ወዱ፣ ካብ የሱስ ክርስቶስ ርሒቕካ ምንባር ሲኦል ይበሃል። ሲኦል እንታይ እንተ ኢልና፣ ካብ ኣምላኽ ንዘለኣለም ርሒቕካ ብስቓይ ምንባር። እስኪ ንዓኣ ትመስል የሱስ ክርስቶስ ባዕሉ ዝበሎ ማቴዎስ 10:28፣ ነቲ ንነፍስን ስጋን ኣብ ገሃነብ ከጥፍእ ዝከኣሎ ደኣ ኣዚኹም ፍርህዎ እምበር፣ ነቶም ብስጋ ዝቐትሉ ነፍሲ ግና ምቕታላ ዘይከኣሎም ኣይትፍርህዎም ኢሉ። ስለዚ ሰብ ነፍሲ ዝበሃል መንፈሳዊ ኣካል ኣለዎ። ሰብ ስግኡ ክመውት ከሎ መንፈሱ ግን ህያው እዩ ዝኸውን፣ ብመንፈስ ግን ህያው ይኸውን እዩ። ስለዚ ንነፍስን ስጋን ክቐትሉ ዘይከኣሉ ቀዳማይ ነገር እቲ ኣናሂሌሽን ዝበሃል ሰብ ከም እንስሳ እዩ ዝበሃል ከም ዘይኮነ የሱስ ክርስቶስ ሰብ ስጋ ጥራይ ኣይኮነን ነፍሲ ኣለዎ ብለና ኣሎ። ካልኣይ ከኣ ንስጋ ቀቲሉሲ ንነፍሲ ናብ ሲኦል ክድርቢ ዝከኣሎ። ናብ ገሃነብ ዝብል ጋህንያ ዝብል ብዛዕባኡ ክጠቕሶ ምኽኣልኩ፣ ሕጂ ግን ኣየድልየንን እዩ። ነገር ግን ናብ ሲኦል፣ ናብ ናይ ዘለኣለም ፍርዲ ክድርቢ ዝከኣሎ ንዕኡ ፍርህዎ ኢለና። ስለዚ የሱስ ክርስቶስ ጋህኒ ወይ ከዓ ገሃነብ ኢልዎ ኣሎ ብትግርኛ። ጋህኒ ዝብል ናይ እብራይስጥ ቃል እዩ፣ ወይ ከዓ ሲኦል ኢልናዮ ኣለና። ናብኡ ክድርቢ ከም ዝኽእል መጽሓፍ ቅዱስ ጎይታ ባዕሉ ይዛረብ ኣሎ። ስለዚ እምበኣር ንስጋ ጥራይ ዘይኮነ ዝቐትልሲ ንነፍሲ ኸኣ ናብ ገሃነብ ዝድርቢ ኢልዎ። ስለዚ ስጋ ጥራይ ከም ዘይኮንና ነፍሲ ኸኣ ከም ዝፍረድ ቃል ኣምላኽ ይነግረና ኣሎ። ኣቲ ቅፍርናሆም ክሳዕ ሰማይ ዶ ልዕል ክትብሊ ኢኺ ኢልዋ። ክሳዕ ሲኦል ከ ከተንከራርዊ ኢኺ። እዚ ኣባኺ እተገብረ ግብርታት ሓይሊ ኣብ ሶዶም ተገይሩ እንተዝኸውንሲ ክሳዕ ሎሚ ምጸንሐት ነይራ ኢሉ። እምበኣር ሲኦል ዝብል ቃል ቅፍርናሆም ምናልባት የሱስ ክርስቶስ ኣብ ናዝሬት እዩ ዓዱ ከም ንፈልጦ፣ ነገር ግን መብዛሕትኡ ግዜኡ ኣብ ቅፍርናሆም እዩ ዘሕልፎ ነይሩ። በዓል ጴጥሮስ ኣብኡ ስለ ዝነበሩ ዓዶም ኣብ ቅፍርናሆም ብዙሕ ግዜ ጎይታ ግዜ ዝበዝሐ ግዜ ኣብ ቅፍርናሆም እዩ የሕሊፉ። ብዙሕ ትምህርትን ተኣምራትን ገይሩ፣ ብዙሕ ግን እቶም ህዝቢ ኣይኣመኑን። ስለዚ ከምኡ ብምዃንኪ ክሳዕ ሲኦል ዶ ከተንከራርዊ ኢኺ ክብል ከሎ የሱስ ክርስቶስ ናይ ሓቂ እዩ ዝዛረብ ዘሎ። የሱስ ክርስቶስ ወይ ኣምላኽ ወዲ ኣምላኽ እዩ፣ ኩሉ እዩ ዝፈልጥ። ኩሉ ስለ ዝፈልጥ ከኣ የሱስ ክርስቶስ ሲኦል ኣሎ እንድሕር ኢሉ ሰብ መንፈስ ስግኡ ጥራይ ዘይኮነ ንነፍሱ ንገሃነብ ክድርቢ ይኽእል እዩ ተኢሉ ክንኣምኖ ጥራይ ኢና ዝግብኣና ማለት እዩ። ስለዚ ንቅፍርናሆም ፍርዲ ክመጸኪ እዩ ክብላ ከሎ ንሪኦ ማለት እዩ። ወዲ ሰብ መላእኽቱ ክልእኽ ኢልዎ። ንሳቶም ከኣ መዐንቀፍትን ዓመጽትን ዘበሉ ኩሎም ካብ መንግስቱ ክእክብዎም፣ ኣብ እቶን ሓዊ ከኣ ክድርብይዎም እዮም። ትሪኦም ሲኦል እቶን ሓዊ እዩ፣ ካብ እግዚኣብሔር ርሒቕካ ዝንበር እዩ። ኣብኡ ብኽያትን ምሕርቃም ኣስናንን ክኸውን ኢሉ። ሕጂ ንየሱስ ክርስቶስ እንተ ደኣ ተፍቅሮ ኮይንካ፣ ንየሱስ ክርስቶስ ትቕበሎ እንተ ደኣ ኮይንካ፣ እቲ ቃሉ ዝበሎ ክትቅበሎን ከተፍቅሮን ናይ ግድነት እዩ ኣሕዋተይ። ንየሱስ ክርስቶስ ኣነ መን እየ ወይ ከዓ ሓደ እንታዋይ እዩ ንናይ የሱስ ክርስቶስ ነገር ሕቶ ዝፈጥረሉ ማለት እዩ። የሱስ ክርስቶስ እዚ ዝብለና ዘሎ ጎይታ ባዕሉ እዩ። እቶን ሓዊ ክድርብይዎም እዮም፣ ኣብኡ ከዓ ብኽያትን። ስለዚ ሲኦል ካብ ኣምላኽ ርሒቕካ ንዘለኣለም ኣለም ኣብ ሓዊ እቶን ይብል ኣሎ። ብኽያትን ምሕርቃምን ንዘለኣለም ዝኾነሉ ቦታ እዩ። ናይ ብሓቂ፣ ናይ ብሓቂ ተንፈልጦን ተንኣምኖን ከምኡ ምነበርና ኣሕዋተይ። ብኣፍና ኢና ንኣምኖ ንሕና እውን እምበር ብልብና ኣይንኣምኖን ኢና። ተንኣምኖ ናይ ብሓቂ ናብ ሲኦል ዝኸዱ ዘለዉ ብዙሓት ዝሳቐዩ ዘለዉ ብዙሓት መጨረሽትኦም ናብ ሲኦል ዝኾኑ ሰባት ንምድሓኖም ምተቓለስና፣ መገልገልና፣ ምጎይ ብዘለና ኩሉ። ምኽንያቱ ንዘለኣለም እዮም ክሳቐዩ። ስለዚ ጎይታ ንሓና እውን ክሓተና ጽባሕ ንጎ ደሞም ካባና ክደልዮ። ምኽንያቱ እዞም ሰብ እዚኦም ክንነግሮም ዝግብኣና፣ ክንመልሶም ዝግብኣና፣ ክንምዕዶም ዝግብኣና፣ ክንገንሖም ዝግብኣና፣ ክንምህሮም ዝግብኣና፣ ከነገልግሎም ዝግብኣና ከምኡ ኣይገበርናን። ስለዚ ድማ ደሞም ክሓተና ይኽእል እዩ። ሲኦል ዝበሃል ናይ ዘለኣለም እቶን ሓዊ ይብለና ኣሎ። ኣብኡ ብኽያትን ምሕርቃምን ንዘለኣለም ዝኾነሉ ቦታ ሓቂ እዩ። የሱስ ክርስቶስ ኣቐዲሙ ተዛሪብሉ። ቁጥዓ ኣምላኽ ሓደ መዓልቲ ንዓለም ሙሉ ዝፈርደላ መዓልቲ ወሲኑ ኣሎ። ሽዑ እግዚኣብሔር ሕነ ክፈዲ ከሎ ብሓዊ እዩ ሕነ ክፈዲ ኣሕዋተይ። ተዝርድኣና እምበኣር ብሓቂ ምተጋህና ነርና። ሽዑ ንሱ እቲ ካብዞም ንኣሽቱ ንሓደ ዘይገበርኩምሉ ንኣይ ከም ዘይገበርኩምለይ ብሓቂ እብለኩም ኣለኹ ኢሉ መለሰሎም። እዚኣቶም ናብ ናይ ዘለኣለም ስቓይ ኢሉ፣ ጻድቃን ግና ናብ ናይ ዘለኣለም ህይወት ክኸዱ እዮም ኢሉ። ማቴዎስ 25:45፣ 46 ንበሉ። እዚኣቶም ናብ ናይ ዘለኣለም ስቓይ፣ ሲኦል ናይ ዘለኣለም ስቓይ እዩ ማለት እዩ ኣሕዋተይ። ኢድካ እንተተሓተትካ ቁረጻ፣ ካብ ኢድ ኣልዩካ ናብ ዘይጠፍእ ሓዊ፣ ሓሰኾም ኣብ ዘይመውት ሓውን ኣብ ዘይጠፍእ ገሃነም ካብ እትድርበስ ቁሩጽ ኮይንካ ናብ ህይወት ምእታው ይሕሸካ። እግሪ እውን ይዛረብ፣ ዓይኒ እውን ይዛረብ። ሓሰኾም ዘይመውት ሓዊ እውን ካብ ዘይጠፍእ ገሃነብ እዩ። ሲኦል ሓሰኽኡ ዘይመውት ሓዉ ከዓ ዘይጠፍእ ናይ ዘለኣለም ገሃነብ ናይ ስቓይ ቦታ እዩ። ኣብ ሉቃስ 16 ዘሎ ከዓ ኣብኡ ከዓ ንሪኦ። ኣብኡ ድማ ኣልዓዛርን እቲ ሃብታም ሰብኣይን ንሪኦም። ሕጂ ምስላ እዩ ክብልኹም ይኽእሉ እዮም ገሊኣቶም። ምስላ ከም ዘይኮነ ክነግረኩም ኣሕዋት፣ ወይ ከዓ ፓራብል ክበሃል ከሎ ክውን ፓራብል ኣሎ፣ ዝተፈጸመ ምሳሌ ትዛረቦ ኣሎ። የሱስ ክርስቶስ ምስላ እዩ ዝዛረብ ዘሎ፣ ግን ተፈጸመ ምስላ ይበሃል። ከምቲ ካልእ እዋን የሱስ ክርስቶስ ክልተ ሰባት ኣይኮነን ዝብል ዘሎ፣ ሽም ይጠቅስ ኣሎ። ኣልዓዛር ዝበሃል፣ ብዛዕባ ኣልዓዛር ዝበሃል ሰብኣይ ይዛረብ ኣሎ። ኣብርሃም ኢሉ፣ እዚ ሃልሃልታ እዚ እስቀ ኣለኹ እሞ መሓረኒ። ሕጂ እምበኣር ሲኦል ሃልሃልታ ኣለዎ፣ ብሃልሃልታ ሓዊ ሕነ ክፈዲ ኢልዎ ኣሎ መጽሓፍ ቅዱስ። መሓረኒ፣ ይዝክሩ፣ ይፈልጡ። ኣብ ሲኦል ሰብ ይዝክር፣ ይፈልጥ እዩ ማለት እዩ። ስቅያቱ ይስምዖ እዩ ማለት እዩ ኣሕዋተይ። ስለዚ እምበኣር እቶም ኣብ መቓብር ዘለዉ ኩላቶም ድምፂ ዝሰምዑላ ሰዓት ክትመጽእ እያ። ሰናይ ዝገበረ ናብ ትንሳኤ ህይወት፣ እኩይ ዝገበሩ ከዓ ናብ ትንሳኤ ፍርዲ ክወፁ እዮም እሞ በዚ ኣይትደነቑ ኢሉ። ኣሕዋተይ እምበኣር እዚ ንዛረበሉ ዘለና ራእይ ዮሃንስ እግዚኣብሔር ብሓዊ ሕነ ክፈዲ ምዃኑ፣ እግዚኣብሔር ናይ ብሓቂ ክፈርድ ምዃኑ፣ ሲኦል ክሰዶም፣ ንዘለኣለም ካብ ኣምላኽ ርሒቖም ዝቕጽዑሉ ግዜ ስለ ዘሎ፣ ሕጂ ሕጂ ብዙሓት ኣሽሓት ሰባት ህይወቶም ይሓልፍ ኣሎ። መብዛሕቶም በቲ ገፊሕ መገዲ ክኸዱ ስለ ዝጸንሑ፣ መዕረፊኦም ቦትኦም ኣብ ሲኦል ይኸውን ኣሎ። ንሕና ከምቲ ዝግብኣና ከይነገርናዮም ከይከውን፣ ንሕና ከምቲ ዝግብኣና ስለ ዘየፍለጥናዮም ከየገልገልናዮም ከይከውን ሓላፍነት ኣሎና ማለት እዩ ኣሕዋተይ። ሓላፍነት ኣሎና። ንኣምኖ እንድሕር ኮይንና ናይ ብሓቂ ክንኣምኖ ኣለና ማለት እዩ ኣሕዋተይ። እግዚኣብሔር ይመስገን። እግዚኣብሔር ስለ ምሕረቱ ስሙ ይባረኽ። እግዚኣብሔር ብዝገብሮ ዘበለ ንሱ ጻድቕ እዩ። ሓደ ነገር ንፈልጥ፣ እግዚኣብሔር ብዝኸውን ዘበለ ጻድቕ እዩ። እግዚኣብሔር ኣብ ምድሪ ዝገበሮ ብዛዕባ ፍርዱ፣ ብዛዕባ ኩሉ ንሱ ጻድቕ እዩ ኣሕዋተይ። ስለዚ እግዚኣብሔር ክብሪ ይግብኦ እዩ። ኣብዚ ምድሪ እዚ ብርቱዕ ጸበባ ክኸውን ከሎ ዝመጸሉ ዘመን ቀረባ እዩ። ሕጂ እውን ኣብ ሙሉእ ዓለም ጸበባን ቅልውላውን እዩ ዘሎ ኣሕዋተይ። ጸበባን ቅልውላውን፣ ውግእን ወረ ውግእን ከመይ ከም ዘሎ፣ ሕማምን ፌራን። ስለዚ እምበኣር ክንጥንቀቕ ግባኣና። እናገልገልና፣ እናጎየና፣ ንኣምላኽ እናስመርናዮ ክንጸንሕ። ዝገርም እዩ። እናጎየና፣ እናገልገልና፣ ኣብቲ ምኽሪ ኣምላኽ፣ ኣብቲ ፍቓድ ኣምላኽ፣ ኣብቲ መስመር። ዓለም ትቀያየር ኣላ፣ ዓለም ትለዋወጥ ኣላ። የሱስ ክርስቶስ ዝመጸሉ እዋን ቀሪቡ እዩ ኣሕዋተይ። ስለዚ ኣብ መቓብር ዘለዉ ኩላቶም ድምፂ ወዲ ኣምላኽ ዝመፁላ፣ ዝሰምዑላ ሰዓት ክትመጽእ እያ። ሰናይ ዝገበረ ናብ ትንሳኤ ህይወት፣ እኩይ ዝገበሩ ድማ ናብ ትንሳኤ ፍርዲ ክወፁ እዮም እሞ በዚ ትደነቑ። ፍርዲ ኣሎ ማለት እዩ ኣሕዋተይ። ፍርዲ ኣሎ። ኣየዕሽኹም፣ ኣየዕሽኹም። ኣብ ዓለም ዘሎ ነገር ኣየዕሽኹም። ፍርዲ ኣሎ። እግዚኣብሔር ክፈርድ እዩ። ንሓደ እዋን ከይመስለኩም፣ ንሰሙን፣ ንወርሒ፣ ንዘለዓለም ክሳቐዩ፣ ካብ ገጽ ኣምላኽ ርሒቖም ንዘለዓለም ክሳቐዩ እዮም ይብለና ኣሎ። ኣብኡ እቶን ሓዊ፣ ኣብኡ ብኽያትን ምሕርቃም ኣስናንን ክኸውን እዩ። እቲ ሃብታም ሰብኣይ፣ "እንሆ ኣነ ኣብዚ እስቀ ኣለኹ።" እናተሳቐዩ ክነብሩ እዮም ኣሕዋተይ። ብሓቂ ክስምዓና፣ ክንድንግጸሎም፣ ከነፍቅሮም ይግብኣና። እግዚኣብሔር ንማንም እኳ ናብኡ ኣይልእኽኒ። ንሰይጣንን ንመላእኽቱን ተባሂሉ ቅድሚ ዘለዓለም ዝተዳለወ እዩ ኣሕዋተይ። ሰይጣን ግን ምስኡ ተማሊኡ ኣምላኽ ፍቕሪ ምዃኑ ስለ ዝፈልጦ ተማሊእዎም ክኸይድ እሞ ልቢ ኣምላኽ ከጉሂ። ናይ ሰባት ጥፍኣት ዘይፈቱ ኣምላኽና፣ ኩሎም ደቂ ሰባት ምድሓኖም ዝደሊ ኣምላኽና፣ ናቱ ንዕኡ ከጉህዮ ምእንቲ ግን ተማሊእዎም ይጠፍእ ኣሎ። ይጠፍኡ ኣለዉ። ሕጂ ሕጂ ቁፅሪ ዘይብሎም ሰባት ናብ ሲኦል የምርሑ ኣለዉ። ኣብኡ እናተሰቀዩ ካብ ገጽ ኣምላኽ ርሒቖም ክቕጽዑ። ኣቶም ህዝቢ፣ እንተ ደኣ ናይ ሓቂ ኣሚንናዮ፣ ኣነባብራና ክቕይረና ኣለዎ፣ ኣካይዳና ክቕይረና ኣለዎ፣ ኣገላግላና ክቕይረና ኣለዎ፣ ኣጓያና ክቕይሮ ኣለዎ። ናይ ብሓቂ ሲኦል ዝኣምን፣ ሰባት ይፍረዱ ከም ዘለዉ ዝፈልጥ ሰብ ኣጓይኡ፣ ኣካያይዱ፣ ኣነባብርኡ፣ ኣገላግልኡ ይቅይር እዩ ኣሕዋተይ። እግዚኣብሔር ይደግፈና። እግዚኣብሔር ይባርኩም። ሓቢርና ንጸሊ። ክብሪ ንኣምላኽ ይኹን። እስከ ሓቢርና ንጸሊ፣ እግዚኣብሔር ክርዳእና ኣሕዋተይ። ሃሌሉያ። እስከ ክርዳእና እስከ ናይ ብሓቂ ዓለም ትቕየር እያ ዘላ ኣሕዋተይ። ነቒሕና እስከ ክንጸንሖ። እቲ እናዓየጸ እሙን ባርያ ብፁዕ እዩ ኢልዎ ኣሎ። እስከ ኣሕዋተይ እናጎየና እናገልገልና ኣብቲ መስመር ክንጸንሖ እስከ እግዚኣብሔር ክረድኣና ኣሕዋተይ። ካብቲ ፍርዲ መሊቕና ንብዙሓት ሰባት ካብ ፍርዲ እናምለቑና ክንጸንሕ እስከ ጎይታ ክረድኣና እስከ ርድኣኒ እስከ ንበሎ። ርድኣኒ ንበሎ፣ ጎይታ ርድኣና። ደግፈኒ እግዚኣብሔር፣ ርድኣኒ፣ ሓግዘኒ፣ ሓግዘኒ ንበሎ እስከ። ዝግብኣኒ ዘይምግባረይ ምሕረት ግበረለይ። ምድካመይ ምሕረት ግበረለይ። ሰባት እናጠፍኡ ስቕ ኢለ ምርኣየይ ምሕረት ግበረለይ። ከም ዝግብኣኒ ዘይምግልጋለይ ምሕረት ግበረለይ። ዘይምጉያየይ ምሕረት ግበረለይ። ካብ ፍቓድካ ምውፀይ ምሕረት ግበረለይ። ሕጂ ግና እግዚኣብሔር ካብ ገጽካ ርሒቖም ክነብሩ እንድሕር ኮይኖም፣ እናተሳቐዩ ክነብሩ እንተ ደኣ ኮይኖም፣ ክስቀዩ እንድሕር ኮይኖም፣ ናይ ዘለዓለም ጥፍኣት እንተ ደኣ ኮይኑ፣ ዋ ኣምላኽ፣ እዚ ሓቂ እዚ ተቐቢለዮ ክተግህ ከገልግል ርድኣኒ ንበሎ። ሃሌሉያ። ጎይታ ርድኣኒ ንበሎ እስከ። ርድኣኒ እስከ ንበሎ፣ ርድኣኒ ንበሎ። ኣብቲ መስመር ክጸንሕ፣ ክትመጽእ ከለኻ ኣብቲ መስመር ክጸንሓካ ንበሎ እስከ። ኣብቲ መስመር ክጸንሓካ፣ ልብኻ ከስምሮ እስከ። ኣታ እሙን ባርያ ክበሃል ደግፈኒ እስከ ንበሎ። ንብዙሓት ሰባት ናብ ብርሃን፣ ናብ ህይወት ዝመልስ ክኸውን ደግፈኒ ንበሎ። እቶም ንብዙሓት ሰባት ናብ ጽድቂ ዝመልሱ ንዘለዓለም ዓለም ከም ከዋኽብቲ ክበርሁ እዮም ተባሂሉ ኣሎ እሞ፣ ወእግዚኣብሔር ርድኣና፣ ርድኣና፣ ናብ ጽድቂ ክንመርሕ ርድኣና። ሃሌሉያ። ጎይታ ርድኣና፣ ርድኣና እግዚኣብሔር። ተመስገን፣ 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 ተመስገን። ሃሌሉያ። ርድኣና፣ ርድኣኒ። ርድኣና እግዚኣብሔር፣ እግዚኣብሔር ርድኣና፣ ርድኣና ጎይታ፣ ርድኣና። ብፍርሃት ክንነብር ርድኣና፣ ክንፈርሃካ ቅዱስ ፍርሃት ርድኣና። እግዚኣብሔር ኣብ ፍቓድካ ክንነብር ርድኣና። ሃሌሉያ። ከምቶም ዝሓለፉ ጀጋኑ። ጀጋኑ ኣቦታተይ፣ ኣነ እውን ፍቓደኛየ ክጥቀመለይ ንወንጌል ዝበቅዕ ህይወት ክህልወኒ። ወብሩኽ መንፈስ ቅዱስ ንስኻ ወንነኒ። እንካ፣ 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 ህይወተይ እንካ፣ ከም ድላይካ ተጠቐመሉ ጎይታ። ኣሜን፣ ኣሜን፣ ኣሜን። እግዚኣብሔር እንካ፣ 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 ህይወተይ እንካ፣ ከም ድላይካ ተጠቐመሉ ጎይታ። እንካ ፍቓደይ እንካ፣ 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 ህይወተይ እንካ፣ ከም ድላይካ ተጠቐመሉ ጎይታ። እንካ፣ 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 የሱስ፣ ህይወተይ እንካ፣ ከም ድላይካ ተጠቐመሉ ጎይታ። ካልእ ኣይውሰዶ ሓይለይ፣ ካልእ ኣይውሰዶ ክብረይ፣ ካልእ ኣይውሰዶ ግዜይ፣ ንስኻ ጥራይ፣ ንስኻ ጥራይ፣ በይንኻ ጥራይ፣ ንስኻ ጥራይ፣ በይንኻ ጥራይ፣ በይንኻ ጥራይ። ተመስገን፣ ተመስገን ጎይታ፣ ጎይታ ተመስገን። እግዚኣብሔር ርድኣና፣ ኣእምሮና ኣብርህ፣ ካብ ኩሉ ክፉእ ሓልወና፣ ኣእምሮና ባርኽ፣ ንኹሎም ህዝብና ባርኽ። እግዚኣብሔር ይጽሊ ኣለኹ። ሓንቲ ደቂቕ እስኪ ስለ ኢትዮጵያ ክንጽሊ ኢና ኣሕዋተይ። ስለ ኢትዮጵያ እስኪ ንጸሊ ሓንቲ ደቂቕ ኣሕዋተይ። ደም ይፈስስ ኣሎ። ክፈስስ ዘይግብኦ ደም ይፈስስ ኣሎ። ካብዚኣቶም ከዓ ብዙሓት ንሲኦል ይወርዱ ኣለዉ ኣሕዋተይ። ስለዚ እስኪ ንጸልየሎም እስከ። ሰላም ይኹነሎም እስከ ኣሕዋተይ። እረ ሰላም ነዚ ዞባ እዚ ይኣኽለና። ደም ምፍሳስ፣ ደም ምፍሳስ ይኣኽለና። ባህታ ሰይጣን ብኢየሱስ ክርስቶስ ስም እግዚኣብሔር ኣብ ኢትዮጵያ ደም ምፍሳስ ዝገብር ዘሎ፣ ናይ ህዝብታት ሰላም ዘይፈቱ፣ ናይ ህዝብታት ፍቕሪ ዘይፈቱ፣ ናይ ደም ምፍሳስ መንፈስ ብናዝሬታዊ ብጎይታ ብኢየሱስ ክርስቶስ ስም ይወቓዕ። ብኢየሱስ ስም ይወቓዕ። እግዚኣብሔር ንህዝቢ ኢትዮጵያ ሰላም ክኸውን፣ እግዚኣብሔር ንህዝቢ ኤርትራ፣ ንዞባ ቀርኒ ኣፍሪቃ ኩሉ ሰላም ክኸውን። ሰላም፣ ደም ምፍሳስ ይኣክል ንብል ኣለና። እግዚኣብሔር ንኣስሮ ኣለና። ነቲ ደም ዘፍስስ ዘሎ መንፈስ ንኣስሮ ኣለና። ብኢየሱስ ስም ይተኣሰር። ደም ዘፍስስ መንፈስ ይተኣሰር። ንሓድሕዱ ዘለዓዕል መንፈስ ይተኣሰር። ብናዝሬታዊ ብጎይታ ብኢየሱስ ክርስቶስ ስም እግዚኣብሔር ንህዝቢ ኢትዮጵያ ንጽልየሎም ኣለና። ኣብቲ ቃንዝኦም ኣቲና ንጽሊ ኣለና እግዚኣብሔር። ኣብቲ ፍርሆም ኣቲና ንጽሊ ኣለና እግዚኣብሔር። ብዙሕ ውግእን ደም ምፍሳስን እንፈልጥ ህዝቢ ኢና እግዚኣብሔር። ከምኡ ንህዝቢ ኢትዮጵያ ሎማዓንቲ ንዝክሮ ኣለና እግዚኣብሔር። ሰላም ይኹን ንህዝቢ ኢትዮጵያ። ደም ምፍሳስ ይኣክል ንብሎ ኣለና። ሕጅስ ይኣክል በሎ እግዚኣብሔር። ሰይጣን ይኣክል፣ ብኢየሱስ ክርስቶስ ስም ይኣክል ይበሃል። በኢየሱስ ስም ይኣክል፣ ይኣክል። በኢየሱስ ስም ይኣክል። ብጎይታ ብኢየሱስ ስም ይኣክል። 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 ጎይታ ናባኻ ነቕርቦ ኣለና ህዝቢ ኢትዮጵያ፣ ናባኻ ነማዕቅቦ ኣለና። ደም ምፍሳስ ይኣክል ንብል ኣለና። እግዚኣብሔር ስለ መንእሰያት ነማልድ ኣለና፣ ስለ ህፃውንቲ ነማልድ ኣለና። እግዚኣብሔር ስለቶም ደም ዝፈሶም ዘለዉ፣ ዝፈርሁ ዘለዉ፣ ዝጭነቑ ዘለዉ ነማልድ ኣለና እግዚኣብሔር። ኣብቲ ነቓዕ ደው ንብል ኣለና እግዚኣብሔር። ይኣክል ንብል ኣለና እግዚኣብሔር። ዘመን ሰላም፣ ዘመን ዕረፍቲ ይምጻእ እግዚኣብሔር። ይኣክል። ተመስገን እግዚኣብሔር። ተመስገን ጎይታ፣ ስለ ሰማዕኻና ተመስገን። ኣባኻ ነዕቁብ ኣለና። ስለ ህዝብኻ ተመስገን። ስለ ሓድሕድና ተመስገን ጎይታ። ኣታ ኩሉ ትኽእል እግዚኣብሔር፣ ቃልካ ሓቂ እዩ። ኣትጋሃና ጎይታ። ቃልካ ክንእውጆ ርድኣና እግዚኣብሔር። ሓግዘና፣ ኣብርሃልና። በተፍቅሮ ወድኻ ብኢየሱስ ክርስቶስ ስም። እግዚኣብሔር ይባረኩም። እግዚኣብሔር ገጹ የብርሃልኩም። እግዚኣብሔር ሰላሙ ይሃብኩም። እግዚኣብሔር ጸጉኡ የብዝሓልኩም። ጸጋ ጎይታናን መድሓኒናን የሱስ ክርስቶስ፣ ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን። እግዚኣብሔር ይባርኩም። ጽባሕ ሰዓት 3:30 ከምቲ ኩሉ ሰዓት የራኽበና። ተባረኹ። ብሩኽ ለይቲ። እግዚኣብሔር ይባርኩም።